سلام كما يتمسي قبراتن كبرانن تقتاتل تفنويري تيفي نلو مسولوس اسران 4 تقمتي ساعة شعب تمشس تدالو زيناوي مسنادو انا حزنا لكم قريبنا لنا نمكت تالكم بخبر الزقدم يفرم قدي بقندي نطبطاتو خافلم ኤርትራው መንነትን ክብርታትን ንምዕቃብ ተራደቀ አንስትዮ ከዓዝዝ ፕሬዝዳንት ሐማደ ጸዊዓ ኣብ ንዞባ ሃበሮ ኣብ ምብራኽ ተሳታፍነት ኣብ ማዕድ ትምህርትን ብቕዓት ትምህርትን ዘተኮረ ዋዕላ ተኻይዱ ቤት ጽሕፈት ዕዮን ማሕበራዊ ድሕነትን ንዞባ ተሰነይን ልዕሊ 160 ተምሃሮ ናይ ናውቲ ትምህርቲ ሓገዝ ገይሩ ኣብ ወሽመጥ ቃዛ ብደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁፅሪ ከም ዝነሃረ ተሓቢሩ قداماوي متأتتاو كند تنقنايتي اب هاجرات افريقيا زكيا زلو علواتات مخانو تحبيرو اب ديمقراطيات ريبابليك كونغو بزغاطم حدغا متحل جالبابو حدو 4 سبات مويتوم ኤርትራው መንነትን ክብርታታን أمرقاس علاماتاتن وحاسك أتصالنا تولدون أقدست عندتا سلزخونو نمعك أبو من وراسو من أبز قبر صعري ترادك أنستيوخ عزيز بريزدنت هامادي ويزرو تسفى ميكال سوي عام بعصر شاعت تتكمتين أبالات محبرة من أزوات السنة أما دبات أمر مخطة أبزكار التسمينار بريزدنت هامادي بوهدة تزبن أكلات منقستن زي تسلاسلو مدبات صبوك قسقاس كم زموزقبو بمحبار نزبر خوصيت أبالات هامادي مدباتن بزبلص كورصص الزهاخيرام محبر قطباوي من نوابرو دك انستيون من محياج زتبابع نطفتات السلاسل كم زلو تقيسا دما محبر مدباتو بملئات نمفصام مبراخ مقحت ابالات مسرتاو خمس خونه بمغلاص امنو زوات سنيزر كبا ابالات نزكايد ازلو نطفتاتن دغف نصغمات وغناتن موغيسام حلافي چنفر حماده زباغاش باركا ويزرو يحدغا يوحنس بوغنا أبزاتين يزل لنا مدرخ تصابوتات بممكان لمعتاو مدبات نمدنفع بزرع على ودابي خسر حصوي عام صناعة مختن زين نصاصلو إيرتراو خبرتات مخانم مستقصه أما حدارين وزبات السنة آتو سيم جيروس دما دكانستيو أب حبرت سب زلون مريح ترى أب مللاين خبرتات نازدون وتريوتات تكرات قخونا التحساسي بوم أب نوزبا هابرو تساتافنتا معد تمرتي كمون بقعت مهارون مبرخ علم وعلى تقايدهم وكيل إرينا تسفانكي الجبريس نزدالو زينا وتحستو فرتنا عندهم أبناء الصوبة هبرو معبالي حبرة السبن من رقاقات أنبلو تمرت نسرح بزبل تيما أما بالرغ بقعت تمرت الزتي وعلا بإسران حدن تقمتي أبعاري تاي تخايدهم كأن علامة نيزو على أبتساتافنت بقعت مهارو كومون أما قرات المترافن زا مسلو مدايات زرات أقامات على لخا مفتحن من دايوم بمسارات تقبر الزتا زي متراف عدتات زي عتوبنت ولدن كوميتا ولدن كابتوم كأن تنقتات تحت ساتافنت أبزو قارتو تمهارو سقومت زي موساد زي مكتتال ولدن أبيات تمرتن كومون سقط مزانو دما كاب كأن تنقتات مقرات كم زخونة تنتيروم بزي كازي ناينباب دمد زي مهلاون بقرات تمهارون ممهرانن كاب كأن تنقتات متراف مخانم كل اللي يخلو زبازحو تمهارو بموعال حصانات زي محلافهم زي مدلاو ممهران تحت قداسنة تمهارو كومون زي معبال دلول سلسة أو زمدنا نبقعت بقالو تاكاب زتصولو زولو كم زخونو تقليتهم عمود أتا تساتفتي اتزد لو تسيد كركب انتو خوينو مترناف عدتات ككالاتف ادميام نتمرت زاخل قولعو خل الليوم سلسة أو زمدنا كحيل قوسقوسات ككايد كومون موياو عام ممهران كبكبل زبل حسابات كمفتح بمغرب ترى ولدي ممهران بيت تمرتي منستر تمرتي من محدارات جنبار مرحة هايمونتن عبيت عدن كعزز الزخاخيرام عمود داتا تساتفنا تمهارو عمو على هتانات أكساب ما أكلاي درجة ب400 ميتاويت أبكلاي درجة دما ب10 ميتاويت كبكبل تساتفو دك أنستيو أب كل درجاتات 5 ميتاويت كبتصح
መጠን ምትራፍ ብ10 ሚታዊት ክጎድል ምቁራጽ ትምህርቲ ድማ ናብ ዜሮ ክወርድ ዝብል ውሳነታትን ለቦዋታትን ኣሕሊፎም ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ ዝሃቦ ቃል ጸገማት ከኣለሊኻ መፍትሒ ምንዳይ ጥራይ ዘይኮነን ኣካል ናይ ትፍታሕ ምዃን ቀንድን ናብቲ ዝድለ በቕዓት ዝመርሕን ብምዃኑ ብዕቱብ ክስርሐሉ ኣዘኻኺሩ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይን ኣመሓዳር ንኡስ ዞባ ሃበሮ ኣቶ ፍትዊ ገብረ መስቀልን ብወገኖም በቕዓት ትምህርቲ ምርግጋጽ ናይ ቀዳምነት ክወሃቦ ዝግባእ ውሳነታት ዋዕላ ንምትግባር ብውህደት ክስራሕ ተላብዮም ኣብ ንኡስ ዞባ ሃበሮ ንኣስታት 9,000 ተምሃሮ ስሩዕን ዘይስሩዕን ኣገልግሎት ዝህባ 45 ትካላት ትምህርቲ ኣለዋ ፖሊስ ዞባ ማእከል ምስ ዓንበርበብ ሼር ካምፓንን ኦይል ሊብያን ብምውሃድ ን10 መዓልታት ብሓፈሻዊ ተሓዛን ኣመራርሓን መካየን ዘሰልጥኖም 48 ኣባላት ውሎም 24 ጥቅምቲ ኣመሪቖም ኣብቲ ኣዛዝ ፖሊስ ኤርትራ ኮሎኔል መሓር ጸጋይን ኣካየዲ ስራሕ ዓንበርበብ ሼር ካምፓኒ ኣቶ ግርማይ አብረህን ዝተረኽብሉ ስነስርዓት ሓላፊ ምምሕዳርን ፋይናንስን ፖሊስ ዞባ ማእከል መጀር ኢዮብ ብርሃነት ስልጠና ኣፍልጦ መራሕቲ ተሽከርከርቲ ኣብ ጽገናን ክንክንን ብመንጽር ዝተጓዓዘ ርሕቀት ክብ ምባልን ዝወስዶ ዓይነት ቅብኣታት ንምፍላጥን ድሕነታ ብምርጋጽ ዘተኮረ ምንባሩ ገሊጾም ንትካል ዓንበርበብ ሼር ካምፓኒ ወኪሉ ቃሉ ዘስምዐ ኢንጂነር ናሆም ሚልዮን ድማ እቲ ናይ ቅድመ ሓደጋ ስልጠና ወቕታዊ ጽገናን ኣጠቓቕማ ቅብኣን ብምስራጽ ደረጃን በቕዓትን መራሕቲ መካይን ኣበሪኽካ ኣብ ሰብን ንብረትን ዝወርድ ክሳራን ምግታ ዓብዪ ኣስተዋጽኦ ከም ዝገብር ሓቢሮም እቲ ስልጠና ኣገዳሲ ምዃኑ ዝጠቐሰ ወኪል ተመረቕቲ ብግድዩ ኣብ ዕለታዊ ንጥፈታቶም ከም ዝጥቀሙሉ ብምርጋጽ ከምዚ ዓይነት ስልጠናታት እዚ ክድፍኣሉ ተላብዮም ኣብ መወዳእታ ኣዛዚ ፖሊስ ዞባ ማእከል ሌተና ኮሎኔል ግርማይ ገብረ ሚካኤል ተመረቕቲ ቀሲሞሞ ብዘለዉ ስልጠና ኩነታት ዝመርሕዎን መካይን ብግቡእ ብምክትታል ሓደጋታት ኣብ ምንካይ ተረኦም ክዕዙ ብምልባው ነቲ ስልጠና ንዘካየዱ ኣካላት ኣመስጊኖም ኣርባዕተ ንህቢን ዞባ መንደፈራ ሚኒስትሪ ሕርሻ በብግዚኡ ብዝህቦም ስልጠናታት ከምኡን ብዝተገብረሎም ናይ ንዋት ሓገዛት ጽቡቕ ምዕባለ የርእዮም ዘለዉ ገሊጾም ወኪል ኤሪና ዘርአይ ብርሃነ በመልክዕ ጸብጻብ ንዘዳለዎ ትሕዝቶ ናጽነት በርሄ ከተቕርበልና የርእዮም ዘለዉ ኣርባዕተ ንህቢን ዞባ መንደፈራ ገሊጾም እቶም ኣብ ከባቢ ዓዲ ዘርናን መንደፈራን ንህቢ ዘረብሑ ዘለዉ ሓረስቶት ንኤሪና ብዝሃብዎ ሓበሬታ ነፍሲ ወከፎም ነቲ ዓውዲ ብሓደ ቆፎን ድሩት ኣፍልጦን ከም ዝጀመርዎ ብምጥቃስ ሚኒስትሪ ሕርሻ በብግዚኡ ብዝሃቦም ስልጠናታት ከምኡን ብዝገብረሎም ናይ ቆፎን ካልእ መሳርሕታትን ሓገዛት ነቲ ስራሕ ብመልክዕ ወፍሪ ሒዞም ክደፍኡሉ ከም ዝጀመሩ ኣብርሆም በቲ ዝግበረልና ደገፍ ብሚኒስትሪ ሕርሻ ትምህርቲ ድዩ ዋላ ገለ ንዋት ድዩ ንሕና ወይ ባዕልሃና ካብ ጣውላ እንዳረኸብና ድዩ ካብ ገለ ሰሪሖም ዝኽእሉ እንዳፍረና ድዩ ናብዚ ደረጃ እዚ ዘለናዮ ክንበፅሕ ወይ ክንበቅዕ ክኢልና ኣብዚ ሰዓት እዚ ንህቢ ከምቲ ዝግብኦ ክንፈልጦ ክኢልና ኣለና ማለት እዩ ክኢለ ኣለኹ ንህቢ እንታይ የድልዮ ንህቢ መዓዝ ይፍተሽ ንህቢ እንታይ ምስ ኮንእኻ ትፍትሾ ንህቢ ርስሓት ከይህልዎ ባልዕ ከይህልዎ ወይ ብድምፁ ድዩ ወይ ብዓይንኻ ድዩ ወይ ብምዕግርጋር ንሱ ዝገብረ ድሪኢኻ ንንህቢ ዘድሊ ክንክን ክትገብረሉ ዘድሊ ሓለዋ ክትገብረሉ ኩሉ ብተመክሮ ፈሊጥናዮ ክኢልናዮ ኣለና ክንብል ንኽእል ብሚኒስትሪ ሕርሻ ዝዋፈሩሎም እንታይ ኣሎ ከመይ ኣሎ ኢሎም የብሉና እዮም እንድሕር ጋብላዊ ሰሪሕኻ ሓደ ቆፎ ይህቡኻ ምስ ዕጥቁ ሙሉእ ዕጥቁ ገይሮም ኣጀት ሚኒስትሪ ሕርሻ ብፅቡቕ የተባብዓና እዩ ዝውንንዎ ብዝሒ እስለታት ስለ ዝወሰኸ ኣታዊታቶም እውን ከም ዝዓበየ እዚ ድማ ኣብ ምምሕያሽ መነባብሮም ኣስተዋፅኦ ከም ዝገበረ ዝሓበሩቶም ኣርባሕቲ ኣብ መጻኢ ብውሕድ ወጻኢታት ክዳለው ዝኽእል ጋብላዊ ቆፎታት ተጠቒሞም እቶታውነቶም ክብ ንምባል ኣበርቲዖም ከም ዝሰርሑ ኣረጋጊፆም ኣብ ቤት ጽሕፈት ሕርሻ ንኡስ ዞባ ክኢላ ምርባሕ ሃብቲ እንስሳ ኣቶ መሓሪ ወልደ ብሩኽ ብወገኑ ንምርባሕ ንህቢ ምቹእ ክሊማን ጸጋታትን ስለ ዘሎ እቲ ንጥፈት እናወሰኸ ይመጽእ ምህላው ብምጥቃስ ጋብላዊ ቆፎታት ንምጥትታውን ሓረስቶት ናይ መሳርሒታት ደገፍ ንምግባርን ብዕቱብ ይስራሕ ከም ዘሎ ኣረድዮም ጋብላዊ ቆፎ ንብለ ዘለና ካብ ዝተፈላለዩ ኣከባቢኡ ዘለዎ ጸጋ ማለት እዩ ለሻምቢቆ ክኸውን ይኽእል ስብርባር ናይ ቀላሚጦስ ክኸውን ይኽእል ከምኡውን ዕብይ ዝበለ ብሳዕሪ ገይሩ
ብጭቃ ገይሩሎ ፊጡ ተጠቃሚ ናይ መዓር ክኸውን ሕብረተሰብ ንዕኡ ኮይኑስ ንኣከባቢኡ ንጎራብቱ ዘለውኻ ከመይ ገይሩ ክጥቀመሉ ይኽእል ዝብል ነዚ ከዓ ስጋብ ታሕቲ ሚኒስትር ሕርሻ ይስርሓሉ ማለት እዩ ቀንዲ ብድሆ 4 ንህቢ ቀዋሚ ቦታ ዘይምርካቦም ከምኡውን ብሓረስቶት ዝንፅግ ፀረ ባልዕን ፀረ ፀሃያይ መድሃኒታትን ምዃኑ ጠቂሱ ድማ ኩሎም ሓረስቶት ኣብ ከባቢኦም ብዝርከብ ጥረ ነገራት ብዝቐለለ ዝዳሎ ጋብላዊ ቆፎ ንምውናንን ተጠቐምቲ ንምዃንን ተበግሶ ክወስዱ ተላብዩ ቤት ጽሕፈት ዕዮን ማሕበራዊ ድሕነትን ዞባተ ሰነይ ን166 ጽጉማት ተምሃሮ ንዓመት ሙሉእ ከምህሮም ዝኽእል ናውቲ ትምህርቲ ብሓገዝ ዓዲሎም ዕላማት መደብ ተምሃሮ ብሰንኪ ቁጠባዊ ፀገም ካብ ማዕዲ ትምህርቲ ከይበኽሩን ተገዳስነቶም ከዓብን ምዃኑ ዝሓበረት ሓላፊት ናይቲ ቤት ጽሕፈት ወይዘሮ ዳሃብ የሱፍ ትምህርቶም ክቕፅሉን ተወዳደርቲ ክኾኑን ሓጋዚ ከም ዝኾነ ኣረዲኣ ወይዘሮ ዳሃብ ኣስዒባ ንሰዋ ንዝወረዱ 5 ደቂ ስውኣት ተምሃሮ እውን ንነፍሲ ወከፎም 2,000 ናቕፋ ገንዘባዊ ሓገዝ ከም ተገብረሎም ገሊጻ ጸሓፊ ህግደፍ ኣብቲ ንዑ ዞባ ኣቶ ዓብደልሓሚድ እስማዒል ብግዲኡ ተምሃሮ ብሰንኪ ቁጠባዊ ፀገማት ካብ ማዕዲ ትምህርቲ ከይርሕቁ ዝግበር ዘሎ ጻዕሪ ዝምስገን ውፅኢት ይርከቦ ከም ዘሎ ብምብራህ ሰብ ፀጋን ናይ ስራሕ መሻርክትን ምትሕብባሮም ክዕዙ ፀዊዖም ዝስዕብ ዜናታት ወፃኢ ዝኸበርኩምን ዝኸበርክንን ተኸታተልትና ደጊምና ምክትታልኩም ንዕድም ካብ 7 ጥቅምቲ ጀሚሩ ኣብ ወሽመጥ ጋዛ ብዝቕፅል ዘሎ ደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁፅሪ ከም ዝነሃረ ተሓቢሮም እዚ ተገልጸ ካብ ትማሊ ፍርቂ መዓልቲ ልዕሊ 700 በርጌስ ፍልስጤማውያን ከም ተቐትሉ ኣብ ዝተቃላሐሉ እዋን እዮም ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ጠቕላላ ቁፅሪ ኣስታት 5800 ምብፅሑ ዝጠቕሱ ጸብጻባት ልዕሊ 2,000 ካብዚኦም ቆልዑ ከም ዝርከብዎም ሓቢሮም እዚ ከምዚ ኢሉ እንከሎ መንግስቲ እስራኤል ትማሊ 23 ጥቅምቲ ኣብ ዘውፅኦ መግለፂ ምንቅስቓስ ሓማስ ዕጥቁ ከውርድን ሒዝዎም ንዘሎ እስራኤላውያንን ዜጋታት ካልኦት ሃገራትን ክለቅቕ ኣጠንቂቕሎም ሚኒስትሪ ምክልኻል እስራኤል ሓማስ ነቲ ናይ መወዳእታ ዝበሎ መጠንቀቕታ ምስ ዘይተግብር ናይ ኣጋር ሰራዊት ስርሒት ካብ ምክያድ ድሕር ከም ዘይብል ኣፍሊጦም ኣብ ካልእ ምዕባለ ናይቲ ግጭት ሓማስ ንሰብኣዊ ምኽንያት ክብል 2 ተወሰኽቲ ዜጋታት ኣሜሪካ ናፃ ለቒቕሎም ብኻልእ ወገን ኣሜሪካ ምቁራፅ ተኽሲ ግዜኡ ይኮነን ክትብል መግለፂ ምሃባ ካብ ዝተፈላለዩ ወገናት ተቃውሞ ይገጥማ ከም ዘሎ ተቃሊሖም ሰብ መዛ ኣሜሪካ ናብ እስራኤል ብምብፃሕ ዝፈጸሙ መራሕቲ ጀርመን ብሪጣንያን ፈረንሳን ዝሃብዎ መግለፂ ሃገራት ምዕራብ ነቲ እስራኤል እተካይዶ ዘላ ግህሰት ኣህጉራዊ ሕጋጋት ንምኽዋል መሪሕ ተራይ ፀዋታ ከም ዘለዋ ዘጉልሕ ምዃኑ ተጣበቕቲ ሰብኣዊ መሰላት ይገልጹ ኣለዉ ረብሓታትካ ንምውሓዝ ዝግበር ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ሃገራት ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ምዃኑ ተገሊጾም እዚ ተሓበረ ብዝሓለፈ ሳልስቲ ኣብ ቶጎ ዝተኻየደ ሓያሎ መራሕቲ ሃገራት ኣፍሪቃ ዝተሳትፎ ዋዕላ ፀጥታ እዩ ፈረንሳ ምትእትታው ከተካይደለን ኣብ ፀንሐት ሃገራት ምዕራብ ኣፍሪቃ ካብ 2020 ንድሓር ጥራይ ብውሕዱ 5 ዕልዋታት ከም ተፈጸመ ዝኸዓ ሳዕቤናት ናይቲ ግዳማዊ ዘይሕጋዊ ወፍሪ ምዃኑ ኣብቲ ዋዕላ ተጠቒሶም ዕልዋ ዘካየዱ ወተሃደራውያን ጉጅለታት ምዝመዛ ሃገራት ምዕራብ ብቆንዲ ኸዓ ናይ ፈረንሳ ንምግታእ ነዚ ስጉምቲ ከም ዝወሰዱ ኣብ እዋኑ ምሕባሮም ፀብጻባት የረድኡ ንሳዕቤናት ምትእትታው ከም ዝነሓሉ ዝግለጸ ሃገራት ምዕራብ ኣፍሪቃ ኣብዚ እዋን እዚ ንህላወ ግዳማዊ ሓይሊ ዘለዎን ተቃውሞታት ይገልጻ ኣለዋ ማሊ ቡርኪና ፋሶን ኒጀርን ዝርከበን ሃገራት ናይቲ ዞባ ወተሃደራዊ ህላወ ፈረንሳ መሬተን ከብቅዕ ቀጻሊ ተቃውሞታት ከካይዳ ምጽናሕን ፀብጻባት ይሕብሩ ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ ትነጥፍ ጃልባ ብውሕዱ 4 ሰባት ከም ዝሞቱ ማዕከናት ዜና ቃሊሐን እታ ጃልባ ሰብን ንብረትን ጽዒና ብቅድሚ ትማሊ 22 ጥቅምቲ ኣብ ፈለግ ሎሎንጋ ኣብ እትጓዓዘሉ ዝነበረት ዛጊት ጠንቁብ ዘይተነፀረ ምኽንያት ንሓደጋ ከም ተቃልዐ ዝሓበሩ ሰመዚ 200 ሰባት ካብቲ ሓደጋ ብሂወት ከም ዝደሓኑ ገሊጾም እንተኾነ ግን ድሃዮም ዘይተረኽበ ሓያሎ ብምህላዎም ቁፅሪ ምዉታት ክዛይድ ከም ዝኽእል ተኣሚቶም እዚ ሓደጋ መዓልታት ድሕርቲ ኣብ ቀላይ ኮንጎ ዘጋጠመን ህይወት 47 ሰባት ዝቐዘፈን ተመሳሳሊ ሓደጋ እዩ ዝኽሰት ዘሎም ኣብ ዲሞክራሲያዊት ሪፓብሊክ ኮንጎ ብኣፍላጋትን ቀላያትን ዝግበር ኣገልግሎት መጓዓዝያ ቀንዲ መዳይ ምንቅስቓስ ሰብን ንብረትን ምዃኑ ዝጠቕሱ ፀብጻባት
كمزز أمثله هو تحيالو سبات زقزف حرقاتات بقصالي كم زقصت يحبرهم إذا خمزيلن كله أب زوبا سميناو كيفو تمال 23 تقمتي اتوق حيلي ADF كم زكايرو بستقلت متكعتي بوحدو عسرا برقيس كم تقتلو تقاليهم مبزعتهم قديات كل عسويت مخانم زحبور سمزي اتمتكعتي أبلع برقيس رعدن مفتار دايما دايل كهم تفتس مخانة سيروم تعطوق حيلي بعصر شوعات تقمتي أب هاقرا وحزاتو أوغاندان أبلع بصحتي بزفتس متكعتي كلت إنجليزاوين كم تقتلو صبصوات ينصروم ADF بهلكيتا شحات برقيس تحتات مخانو زقلتو صبصوات عززتو بقصة سبعة مسألات كم زهدونو يقلت أب كتما نيو أورلينز حبرات منقستات أمريكا لهم 24 تقمتي صعق مبزتنكو حرقاتات 10 تتات تشكركرتي بوحدو 10 تخلت سبات كم زموتو تقاليحهم بتي هاندبس تغست صعق متن رئيت بمنقل قالو أب حادي كاب كند مسمرات موقو عزيزين كساقاسا زنبرا 158 مكان بمقجعون اتي سبعوي كساراتات كم زورة دخات قليسهم بتعادقا بوحدو 100 سبات كم زقصلوز تقصو سمزن اي تختما زلع علي نايكونة تاير متنقق تخم تأوج حبيرهم تعادقا بزس عابو معصاون اي تمسمر نتفتات ناي تختمان اقول قلوت موقو عزيا قفل هاجر لويزيانان مسن خالات كم تفترقا تحبيرهم برست أقراب نمكتا أبكلتشن عسران حدن استبصحي أهقراو سممع نمتكبار زاقيت تبقصو خمزي توصده ودب حبرات أقرات قليسهم كم ساعة بينو بكلتشن عسران كلتن متن برست أقراب بلعلي 400 تويت كم زيادنا بتعامت بدرجة علم لعلي شدشتة مليون هكتار شاكاتات كم زبرسن تحبيرهم برازيل إندونيجان ديمقراطية ريبابليك كونغون حلفي كالوت هاقرات برست استرائيلن هاقرات مخانن كاتفليت اللهم برسد شاكاتات كاب كأن تنقنايتنا وسخ الزغي زل عالم أو عمخانو كيلاتات هكبابي يتقصون أب مكسيكو من النتم زي تفلت عتقاتها بنقطة بوليس بزكار ومتكعتي زبوزحوا عبالات بوليس زخون 10 شدشت سبات تقتلهم بتي أب كفل هاجر غوريرو زي تفتسم متكعتن نعيو سعيبو استولع قجتن 10 تتات كالوت كم زغسلون تفليتهم التخبابي بستغست تصطاو سقات مال 23 تقمتي اما يتبراتات كم تسناخلز توصص صبصبات حالتات صطان بوليسن مكسيكو عطقات نمهدان سفيح سرحيت يكايدو خمزلو ارديوم مكسيكو مسققار عصفارس بزتاساسر ببزعي قبنات كابز الرائلن هاقرات دبوب امريكا ابتا هاقر مستتريو بزتاحاز قبنات كاب كلتشحن شدشتن تراي لعلي 14 شيح سبات كم تقتلوا صبصبات يتقصون كبرانن لهم سولس 14 تقم ساعة 9 مشز تدالو زيناو مسنادونا نمزامو كندي نطبطا تخدقمو لكم ኤርትራ መንነትን ክብርታትን ምዕቃብ ተራ ደቂ ኣንስትዮ ክዓዝዝ ፕሬዝደንት ሃማደ ፀዊዓ ኣብ ንዑስ ዞባ ሃበሮ ኣብ ምብራቕ ተሳታፍነት ኣብ መኣዲ ትምህርትን ብቕዓት ተምሃሮን ዘተኮረ ዋዕላ ተኻይዱ ቤት ጽሕፈት ዕዮን ማሕበራዊ ድሕነትን ዞባ ተሰነይ ንልዕሊ 160 ተምሃሮ ናይ ናውቲ ትምህርቲ ሓገዝ ገይሩ ኣብ ወሽመጥ ጋዛ ብደብዳብ እስራኤል ናይ ዝተቆትሉ በርጌስ ፍልስጤማውያን ቁፅሪ ከም ዝነሃረ ተሓቢሩ قداماوي متتتاو كان تنقنايتي اب هاغرات افريقيا زكايا زلو علواتات مخانو تغليصو اب ديمقراطية ريبابليك كونغو بزغاطمه حدغا متحل جالبا بوحدو 4 سبات موتهم ماركس كبرانن ساعات زستدالو زيناو مسنادونا ابستازازيمون لبوغنا روح مشا